ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልሁም ዩ አንሐኹም ሰላሐዲኔ ካብ ሲአርጂ ኢንተርናሽናል ቸርች ስቶኮልም ስዊድን ነዚ መዓልቲ ዝኸውን ናይ ብርሃን ቃል ሒዝና መፂና ኣለና። እዚ ንጎኑ ጎድ ወረድ ሰዓት 5 ናይ መዓልቲ ቃል ልብል ፕሮግራም ንመዓልቲ ትኸውን ቃል ሓፃር እንካፈለሉ ግዜ እዩ። እዚ ሓፃር ቃል ግን ንነዊሕ ሒዛትኩም ክትከይድ እያ። ኢየሱስ ጎይታ እዩ። ሓንቲ ቃል ተዛረብ ኢሉ ውን ጎይታ ክብርና ኣምላኽ ይኹን። ስለዚ ሎሚ እንካፈሎ ቃል ከም ዝብል እዩ፣ ዝደለኻዮ ብኣፍካ ፍጠሮ ዝብል እዩ። ሪኹም ዝደለኻዮ ዓይነት ላይፍ፣ ዝደለኻዮ ዓይነት ህይወት ኣብ ኣፍኪ እዩ ዘሎ። እንተ ደኣ ናይ ኣፍኪ ምስጢር፣ ናይ ኣፍኪ ሓይሊ፣ ናይ ኣፍኪ ስርዓት ተረዲእኪ ዝደለኻዮ ዓይነት ነገር ንክትፈጥርዮ ቀረባ ምዃኑ ንዓኺ ክበርሀልኪ እዩ። እግዚኣብሔር ኣምላኽ ዝደልዮ ዓይነት ነገር ብኣፉ ዝፈጥር ኣምላኽ እዩ። መፅሓፍ ቅዱስ ክዛረብ ከሎ ኣብ ዘፍጥረት ምዕራፍ 1 ከምዚ ይብል ጥቕስ 2 ምድር ድማ በረኻን ጥራያን ነበረት፣ ጸልማት ከዓ ኣብ ልዕሊ ማዓሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያቲ ዝምቢ ነበረ። ኣምላኽ ብርሃን ይኹን በለ፣ ብርሃን ድማ ኾነ። ሪኢኹም ምድሪ በረኻ እያ ነይራ፣ ጥራያ እያ ነይራ፣ ቅርፂ ኣልቦ እዩ ነይሩ፣ ጸልማት ገዚኡ እዩ ነይሩ፣ መንፈስ ኣምላኽ ድማ ኣብ ልዕሊ ማዓሙቕ እዩ ዝምቢ ነይሩ። ምኽንያቱ መንፈስ ኣምላኽ ካብቲ ሓደ ክሰርሕ እንድሕር ኮይኑ መሳርሒኡ ቃል ኣምላኽ እዩ። ስለዚ እግዚኣብሔር ኣምላኽ ንምድሪ ከምቲሱ ዝደልያ ኮይና ኣይረኣያን፣ ግን ኣይተገረመን፣ ግን ኣይሰንበደን። ንምንታይ ተዳኢልኩምኒ እቲ ዝደልዮ ነገር ኣብ ኣፉ ከም ዘሎ ይፈልጥ እዩ። ስለዚ እግዚኣብሔር ነቲ ጸልማት ምድሪ ምስ ረአየ ከምዚ ኢሉ ብርሃን ይኹን ኢሉ፣ ብርሃን ድማ ኮነ ኢሉ። ምክንያቱ እቲ ኣብ ልዕሊ ማዓሙቕ ድዝንቢ ዝነበረ መንፈስ ነቲ ድወፀ ቃል ከም ድኸውን ገይርዎ። ሪኢኹም ህይወትና ድማ ልክዕ ከም እያ። ምክንያቱ ብናይ እግዚኣብሔር ኣምሳል ብናይ እግዚኣብሔር መልክዕን ስለ ዝተፈጠርና ንሕና ድማ ዝደለናዮ ዓይነት ህይወት ብኣፍና እንዳፈጠርናዮ ኣብ ህይወት ክንነብር ንኽእል ኢና። ብዙሕ ሰብ ናይ ኣፉ ምስጢር ናይ ቃል ኣፉ ሓይሊ ስለ ዘይበርሀሉ እምበሺ ገለገለ ሰብ ከይተረድኦ ንዘይደልዮ ናብራ ብኣፉ እዩ ድፈጥሮ፣ ንዘይደልዮ ናብራ ብኣፈን እዩ ድፈጥሮ። ናትና ነገር ዳ ኣበይ ክሓልፍ ካብዚ ዝገድድ ክመፀና ይኹ ትርኢ እንዲኹም እንዳበላ ካብኡ ዝገደደ ከ ኣይመፀን። ንምንታይ ተተባህለ እትብልዮ ፅባሕ ንጎ ክትኮን እየ ኢኺ። ዝደለኽዮ ዓይነት ብኣፍኪ ክትፈጥርዮ። ኩሉ ግዜ ኣብ ህይወትና ክንጥንቀቀሉ ደለና ኣፍና እዩ። ምክንያቱ ኣፍና ምግቢ ንክንበልዐሉ ኮነን ብቐዳማይ ደረጃ ተዋሂቡና ንህይወት ንክንፈጥረሉ ዝደለየ ዓይነት ዝደለናዮ ዓይነት ናብራ ንክንፈጥረሉ እዩ ተዋሂቡና። ስለዚ ብኣፍና ሰናይ ዝኾነን እናሓልሞ ነገርን እንዳተዛረብና ንፅባሕና ክንሰርሓን ክንቀርፃን ከነፀብቓን ክንፈጥራን ይግብአና እዩ። ምክንያቱ ከምቲ ኣምላኽ ብኣፉ ድፈጥር ንስኽ ድማ ብኣፍኪ ናቱ መልክዕን ምሳለን ስለ ዘለኪ ብኣፍኪ ንትደልዮ ዓይነት ናብራ ፍጠር እዮ። ዘጨንቕ ነገር፣ ደስ ዘየብል ነገር ኣጋጢሙ ክኸውን ይኽእል እዩ። ኣብ ህይወትክ ብዘይትደልዮ ነገር ተሓልፎ ክትሉ ትኽእል ኢኺ። ዶን ወሪ፣ ኣይትሰንብዲ። ካብ ምጭናቕን ካብ ምብካይን ነቲ ዘይትደልዮ ነገር በቲ ትደልዮ ነገር ተዛረብ እዮ። ናተይ ነገር ከምዚ ይበልዮ እሞ ክሰምዐኪ እዩ፣ ከምኡ ከዓ ክኾነልኪ እዩ። ምክንያቱ ኣብ ኣፍኪ ዝተቐመጠ ስልጣን ኣሎ። መፅሓፍ ቅዱስ ምሳሌ ምዕራፍ 18 ጥቕሲ 21 ከምዚ ይብል፣ ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቀራ ኸዓ ፍሬያ ክበልዕ እዩ። ሪኢኹም ኣሕዋት፣ ኣብ ህይወት ክንነብር ከለና ናይ ኣፍና ፍረ እንዳበላዕና ኢና ንነብር። እዚ ማለት እቲ ፍረ ኣፍና ንበልዑ ኢና ንብሎ ዘለና ንነብሮ ናብራ ውፅኢት ኣፍና እዩ ማለት እዩ። ስለዚ ሓፍተይ፣ ብዘይ ቃል ዝኾነ ነገር የለን፣ ኩሉ ብቓል ተፈጢሩ። ብዘይ ቃል ከዓ ምንም ኣይኮነን። ልክዕ ከምኡ ኣብ ህይወትኪ ኩሉ ካብ ኣፍኪ ዝወፅእ ኩሉ ውፅኢት ቃልኪ እዩ። ስለዚ ፅቡቕ ፍረ ቃልኪ ክትምግበኪ ትደሊ እንተ ደኣ ኾንኪ፣ ንስኽ ድማ ፅቡቕ ቃላት ካብ ኣፍኪ ምውፃእ ኣይትሕመቂ። ስለ ህይወትኪ ሰናይ ነገር ተዛረቢ፣ ሰናይ ነገር ተነበይ። ስለ ቤተሰብኪ፣ ስለ ደቅኺ ክኸውን እትደልዮ ነገር ኣውፅዮ። ርኢኺ ናይ ቃል ሓይሊ ናይ ቃል ስልጣን ዝተረድኦም ሰባት ንህይወቶም ኩሉ ግዜ ምስ ለወጥዋን ምስ ኣፀበቕዋን እዮም። ምክንያቱ ካብ ኣፍና ዝወፅእ ቃል ንፅባሕና ናይ ምቕራፅን ናይ ምፍስራሕን ሓይሊ ኣለዎ። ፅባሕኪ ብናይ ሎሚ ትዛረብዮ ቃል ይድስራሐልኪ። ስለዚ ሎሚ ንፅባሕኪ ዝኸውን ሰናይ ቃል ተዛረቢ፣ ፅባሕ ድማ ሰናይ ቤት ተዳሊ ክፀንሐኪ እዩ። ምክንያቱ ንፅባሕኪ ዝኸውን መሳርሒ
ሎምተውጽዮም ቃላት ኪ ስለዝኾኑ እቲ ዝረአ ኩሉ ካብቲ ዘይረአ ኢሉ መጽሓፍ ክዛረብ ከሎ ነገር ግን ካብቲ ዘይረአ ናብዚ ዝረአ ንህይወት ክትገልጽ እያ መኒ ካብቲ ዘይረአ ናብዚ ዝረአ ዘምጽእት የልክኒ ቃል ኣፍኪ እዩ ሕልምለክ ድዩ ሕልምለካ ድዩ ዝረአኻዮ ነገር ኣለካ ድዩ ብጣዕሚ ጽቡቕ ነቲ ርእዮ ትብሎ ዘለኻ ነገር ንዕኡ ድማ ብኣፍካ ጌርካ ንህይወትካ ክትዛረባ ጀምር ንመጻኢኻ ክትዛረቦ ጀምር ምኽንያቱ እቲ ዝረአካዮ ምስ ተዛረብካዮ ጽባሕ ንግሆ ህይወትካ ኮይኑ ክትረኽቦ ኢኻ ስለምንም ነገር ኣብ ህይወትኩም ኣይትጨንቑ ነቲ ዘጨንቕ ነገር ግን በቲ እስኹም እትደልይዎ ነገር ብምዝራብ ቀይርዎ ኣምላኽ ንዝርኦ ኣይግረመሉን እዩ ንምንታይ ተተባህለ በቲ እሱ ዝኣምኑ መንገዲ ብኣፉ ከም ዝቕይሮ ይፈልጥ እዩ ኣፍኪ ንኽትፈጥሩሉ እዩ ተዋሂብኩም ሞ ብኣፍኪ ጽቡቕ ነገር ምፍጣር ኣይትሕመቒ ዓበይቲ ነገር ምፍጣር ኣይትሕመቒ ብኣፍኪ ዝፈጠርክዮ ጽባሕ ንግሆ ቤት ኮይኑ ክዕቁበኪ እዩ ኣምላኽ ሰማይ ይባርኽኩም ኢየሱስ ንዘለዓለም ጎይታ እዩ ሎሚ ድማ ሓደ ዕድመ ከቕርበልኩም እየ ኣብ ህይወትኩም ወሲንኩም ንጎይታ ናይ የሱስ ክርስቶስ ዘይተቐበልኩም ሞ ሎሚ ኣታ መዓልቲ ምድሓኒ ድብል መጽሓፍ ቅዱስ ክቕበልዎ ዕድመኩም ኣለኹ እቶም ድወሰንኩም ሰባት እዛ ጸሎት እዚኣ ጸልዩ እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ምእንቲ ሓጢኣተይ ከም ዝተሰቐለን ከም ዝሞተን ብሳልሴይቲ መዓልቲ ከም ዝተንስአን ኣምላኽ ካብ ሞታት ከም ዘተንስኡን ኣብየማን ኣምላኽ ድማ ከም ዝተቐመጠን ይኣምን ኣለኹ በዛ መዓልቲ እዚኣ ብኢየሱስ ክርስቶስ ብምእማነይ ሓድሽ ፍጥረት ኮይነ ኣለኹ ኢየሱስ ክርስቶስ ናይ ህይወተይ ጎይታን ንጉስን እዩ ኣሜን እዚኣ ዝወሰንኩም እንቋ ሓጎሰኩም ፕሊስ በዚ ብታሕቲ ዘሎ ኮንታክት ግበሩና ክንረኽበኩም ኢና ሻሎም